راديو إرنا راديو إرنا كاب كتما باريس محلالة في إرتورن غازت إنياتا زدالو نتا راديو سلام كبرى سمعتي نايلومي عربي 17 تحساس فنونا يفلم الله مكتالكم بخبرنا عدمكو أرستا زينا كسمعكم ليبيا لعلي عسرا إرتراوان نايمسقواق حدقا أنتلاليوم كمزلو تقليتو أب دنمارك إرتراوي تادي أب قدم دقة ببعال بيتا تقتلا هقراتو شمت عرب أب قداي نايل نمرقاتي قبتي كمزدقفا الرقاقيتن درون مقوعزيا نابزيات ورحو قطرات مدهانيت أم بتصح زقل قلالو زلوا أب نتاوان هقرات أفريقا هذه إذاعة إرنا ناب زرزراتو مسن نسجر دما أب ليبيا أفقدو مداغوني مأكلات تحيزوم كاب زلو أشحات حتى التعقبة أستات عسرا إرتراوان نايمسقواق حدقا أنتلاليوم كم زلو تحبيرو أتوم دك نستيو زركبوم إرتراوان كاب زحالف ورحت حيزوم نبينهم تفليوم ناب كالي مداغون مأكل كم زتوستو زملكتي حبرات هقرات درون ناب إرترا تسوقيقوم كقونو كم زغلو أتحساسيبو لعلواي كوميشن سدتنياتات حبرات هقرات UNHCR أقدمو أب 10 تحساس أبزوتو مجلسي 10 شمونت زيغاتا السودان كاب ليبيا بزيد ليتهم ناب عدوم كم زتملسو تقيسو 24 إرتراوان ون أب تمساسا لحدقا كم زلو آمل كيتو نيرو أبزا حلف ورحون 10 زيغاتا السودان بتمساسا ليا قباب تسوقيقوم يوم أبتا هاجر أبز التفلالي مداغون مأكلات زركبو قولعون دك نستيون زلوهم زيغاتات إرترا سودان سومالن تشادن بزيد ليتهم نناب عدوم كسقوقو قمزغلو أتي أقراو تكال يتنكاغ أب دنمارك كتما أوروس فيبي أبز تبالي كبابي قوال 28 عامت إرتراوي تاده ببعال بيتا كمز التغطلت بوليس تهاجر أبزوتو مجلسي أفليتو اتا سما زي تقلص تاده تمال الربع 16 تحساس بودي 38 عامت بعل بيتا بكارا كم زتقتلت اتمجلسي بتوسخي املكيتو بوليس قبنا بتفصملو منبر بيت ابز بصحلو اوان كل تقلعو كم زرخبن اتقتلت اب قرميوم كم زتفصمن ارغاغيصو قال 4 عامت حنتي كابتوم كل تقلعو ايدا بكارا كم زتوغز تقسيت صبصا بوليس قتالي ابوتوم قلعو مخانو اغنزيبو بوليس نتاده بقصبت ناب هوسبيتال كوان تبصحوا كتدحن غناي كالتن أتي سمو زي تقلص بعل البيت بقتل تخصيصو أبك أيدي يركب هاجرات وشمت عرب أب قدايا تقامانايل نمرقت قبتي كم زدقفا مقلاتن المونيتر حبيرو قنتي مرحتي تنشدشت هاجرات ب10 4 تحساس أب رياض زكايد وزبا وعلا منيسرات قدايا توتساس تفلالي هاجرات عربون أب زوريا بيت مخري متحبار وشمت كم زتيو مع كنا زينا قبتي تغيسن منيسر قدايات وصاق قبتي سامح شكري مس منيسرات هاجرات وشمت أبز قبر وركب أب قدايات طغامانايلن مس إثيوبيا أبز الساحب زلو مناز ديغات هادسون نمرقت قبتي كم زدقفو كم زرقا قتلو أتن معكنا زينا أغنزيبن كاندي زعبا مبل 4 كلتن وعلى مرحتي هاجرات وشمت عرب أب قدا إيران تاتتان استراتيجياو زمدنان زتكور نيرو نقرا من قدو دمان هاجرات الزوبا كتسألوان زخل زتفلالي أرستات كم زل علي تحبيرو درون إثيوبيا بتركبن حيالو هاجرات نوكيناتن هلكيتن يوعل كابزلو زمناوي تكنولوجيو ازي امريت كابز تدكونه مدبر بملاغو منا تأززه بتكنيشانات نابزده لخايو تنقساقسو سب ألبو براري حيالو هاجرات نوكينات دا يتقمالو مبر نلمعتن سلوت أغلغلوتات حكمنانون زوعلو هاجرات بوزحتين نزي تكنولوجي ناب كمز زامسل ربحاتات كابزوعلو هاجرات أفريقيا رواندان غانان بأبنتي تكسا زن هاجرات ندرون مقوعزيا كأتو نابزيكل رحو قطرات مدهانيت نمبتصح يتقمالو مهلاون يقلت بفلاي كم ناي HIV AIDS زامسله بسرع كوسد زلو مدهانيتات نزل اليوم سبات أبجيزيو نمبتصح درون اتزحشي أماراتي كوينوان الله أوغندا أسر زن هاجرات بمسعب ندرون نتمساسل معلا كتقلقللو فتنة أمكيات ركب بمتحبار جنسن ان جنسن تبالي كوبانيا مفر مدهانيت أبزكها زلو فتنة أبك ألاي فيكتوريا زوبا كالانغالا تنتيلن ناب زركبا قشتات زعلميو 84 أشدو قشتات زركبو كالانغالا
ሓደ ካብቲ ብዝሒ ምስ ኤችኣይቪ ኤድስ ዝነብሩ ሰባት ዘለዎ ዞባ ዩጋንዳ እኳ እንተኾነ መንግስቲ መድሃኒት ንዘድልዮም ሰባት ብእዋኑ ንምብጻሕ ክጽገም ምጽንሑ ይግለጽ። ናብተን ቁሸታት ብጀላቡ መድሃኒታት ንምብጻሕ ክካየድ ጸንሐ ፈተነታት ኣብ ርእስቲ ንነዳድን ካልእን ዝግበር ብዙሕ ወጻኢታት ብሰንኪ ኩነታት ኣየር እውን ተደጋጋሚ ዕንቅፋታት ከም ዘጋጥሞ ሓለፍቲ ትካላት ምርምር ጥዕናት ሃገር ይገልጹ። ድሮን 15 ሜትሮ ኣብ ሰከንድ እናተሓንበበ ኩነታት ኣየር ከዓንቀፎ መድሃኒት ኣብ ግዚኡ ናብቲ ዝድለይ ቁሸታት ከብጽሕ ትጽቢት ከም ዝግበረሉ ዳይሬክተር ኣካዳሚ ምህዞ ጥዕና ሮዛሊን ፓርከስ ራታንሺ ንሮይተርስ ገሊጻ። ብድሮን መድሃኒታት ንምብጻሕ ዝካየድ ዘሎ ፈተነ ክዕወት እንተኽኢሉ ድማ መንግስቲ ዩጋንዳ ብዝያዳ ክደፍኣልዩ። ከብራት ሰማዕትና ዜና ተዛዚሙሎ ዕላል ምስ ንጉስ ዓርከይ ዝስዕብ ትሕዝቶናዩ ደጊሜ ምክታልኩም ዕድም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዕላል ምስ ንጉስ ዓርከይ ክቡራት ሰማዕቲ ኣብ ናይ ዝሓለፈ ሰሙን መደብና ሓደ ካብ ኤውሮጳ ዝመጽእ ዓርክና ብዝገበረልና ዕድመ ምስ ንጉሰ ኮይና ኣብ ሆቴል ሳቫና ከም ዘምሰና ሽዑ ዝገበርናዮ ዕላል ድማ ጀሚረልኩም ነይረ። ሕጂ ድማ መቐጸልትኡ ሒዘልኩም ቀሪበ ኣለኹ። ኣጋጣሚ ኮይኑ እቲ ጋባዛይና ኣብ መንጽርና ዝነበሩ መጋይሽቱ ጸዊዖሞ ይቕሬታ ሓቲትና ናብ ኣቶም ኣበለ። ንጉሰ ብዛዕባኡ ምዝራብ ክጅምር ጊዜ የጥፍአን። ብዛውዲዳ ካብኣቶም እየ ማለት እዩ። ኣብ ኣቕርቕ ፈሊጥ እያ በለኒ ኣነ መሰውዓልየ ብዘስምዕ ቃና ከምኡ ምዃኑ ከረዳእኒ ይፍትን እንተልዩ ነዛ ሃቐናዚ ኣመና ዶንጊዩ ጀሚርዎ ማለት እዩ። ንጉሰ ፈጺሙ ዘየስተውዕል ባሃም ኢለ ኸካፍኦ ዘይደፍር ዓይነት እኳ እንተኾነ ኣፍርዱ ግና ኣዝዩ ዝንቡዕ ስምዒት ጽቡቕ ገይሩ ዝዝውሮ ዓይነት ምዃኑ መዘኻኸሪ የድልየንን እዩ። ባዕልዩ በብእዋኑ ዘሐድሶ ካቢኖት ማለትካ እዩ። ካብቶም ወፃ ኮይኖም ተቃወምቲና ዝብሉ እምበር ከመንዳ በለኒ ነዚ ክርዳእ ብምድንጓየይ ቅጭና መጾ ካብቶም ወፃኢ ዝንቀሳቐሱ ውድባት ማለትካ ዲኻ? እወ ካብቶም መስማቶም ክትሕዝም እኳ ዘይከኣል ጠፋሻት ካብኣቶምሲ ኣይመስለንን። እንታይ ዳ ደገፍ መንግስቲ ናይ ዲኻ ትብለኒ? እሞን መንግስትና ዘይደገፈ ዘበለ ግድን ኣባል ካልኦት ውድባት እዩ ማለት ድዩ? እዞም ናይ ደገ ንፈልጦም እንዲና ወይ ንመንግስቲ ኻ ምድጋፍ እያ ወይ ከዓ ንፀረ ኮንካ ምስቶም ገለ ዓይነት ጉጅለታት ምውዳብ እያ። ከምኡ ይኮነ ዲኻ ትብለኒ? ከምዚ ናትካ ኸይደ እኳ እንተዘይረኽቦም ኣብኡ ድላዮም ኩሎም ክሓስቡን ነፃ ስለ ዝኾኑስ ግድን ንመንግስቲ ዘይደገፈ ኣንጻር መንግስቲ ይኹን ኢሉ ዘገድዶም ዘሎ ይመስለንን። ዝረኸዮም ኢኻ ትመስል ሚልዓርከ ኢሉላ ገጸለይ ነታ ሳላ ካድርነቱ ዝረኸባ
ናይ ደገ ዕድልና ዘኻኸረኒ ኣነ ናይ ዘንጋዕክዋ ነይረ كمي عين الزربيقة تسمعني زلقة أنت من قصة لا تزارب كسي أنت من قصة هون كتول تقيل ንመንግስቲ ዘይምውጣይ ዲኻ ኣንጻር መንግስቲ ምዝራብ ትብሎ ዘለኻ እንታይ ከምኡ ዳ ክትሰምዐኒ ይፅናሕከን ምዕባለ ዝሒሉ መነባብሮ ህዝቢ ተመሓይሸና ለኽዛርብ ዘረብኡ መልማድ ናስኣንክዎ የመስለኒ ሕጂ እውን ብዘረብኡ ተገረምኩ ቀድሚ ገለ ምባለይ ግና ወዮ ጋባዛይና ተመሊሱ ተሓወሰና ብዛዕባ እዚ ኣብ ቀርኒ ኣፍሪካ ቀጢሙ ዘሎ ጥሜት ከመይ ትርእዮ ኣብዚ ዓድና ብጥሜት ዝመውት የለ ዋላ ዝስደድ የለን በሎ መሊሱ ንጉሰ ካብቲ ዝጋበዘና ሳንድዊች እናሓየኸ ህዝብና ብነብሱ ተሓጋጋዛ እዩ በጻይካ ናጠሜ ስኻ ክትጸግብ ኣይወዓጠልካን ዋላ ባህልና ተሪእኻ እኳ ምስ ሰብ ከለኻ በይንኸይ ትበልዕን ኢኻ ኣብዞም ካልኦት ህዝብታት ከምዚ ዓይነት ናይ ምክፍፋል መንፈስ ብዙሕ ኣይትርእን ናይ ጥሜት ካበልካ ኸዓ መንግስቲ ኤርትራ ኣብ ክንዲ ምፅወታ ጥራይ ምትኳር ናብ ልምዓት ዝቕንዕ ሓገዝ ግበሩልና ምባሉ ጽቡቕ እዩ ገለ ብልሽዋት መንግስታት ነቲ ኣብ ምፅወታ ጽግዕተኛ ምዃን መርፅዎ እዮም ካብኡ ረብሓ ስለ ዘለዎ እዚ መንግስቲ ኣብ ናይ እኽሊ ረድኤት ዘይምፅቃጡ ጽቡቕ እዩ ጥሜት ግና የለን ድዩ ግድን ጠሚኻ ምማድ ዲኻ ጥሜት ትብሎ ክንደይ ካብ ህፃናት እዮም ዝግባእ መኣዛ ምግቢ ዝረኽቡ ዘለዉ ዝብል ንውሕ ዝበለ መግለጺ ንክልቴና ሃበና ንሕዚ ምልክት ዝገበርከዮ መፅናዕቲ ኣሎ ድዩ በለ ንጉሰ ሓውስ ላግፂ ጋሻና እውን እንዳሰሓቐ ከተስረን ዲኻ ደሊኻ ኣነስ ንዘረባ ኢለ እምበር መፅናዕቲ ክገብር ኣይኮንኩን መፅእ መብግሚት ኢኻ ዝዘርብ ዘለኻ ማለት እዩ ንጉሰ ናብ ክትዕ ተመልሰ ኣብ ክንዲ ምጉቲ ትዕዝብቲ ተበልካ ይሓይሽ ክንደይ ባጊርካ ካብ ትመጽእ ኢላ ሓተትክዎ ቁሩብ ዕረፍትን ተረኸበ ኢለ ክልተ ወርሒ ገይረ ኣለኹ ድሕሪ ሰለስተ ሰሙን ኣቢለ ክምለስ ይብላ ኣለኹ በለኒ እሞ ከመይ ረኺብካዮ ኢለ ከይወዳእኩ ከለኹ ንጉሰ ኮለፈኒ ኣብ ክልተ ወርሒ ኢኻ ዝኩሉ ተዓዚበ ትብል ዘለኻ ካበሎ ጋሻና ቀድመ ምምላሱ ፍሽኽ በለ ይህ ንጉሰ ካብቶም ነዛ ሃገር ብዑደት ሃማመት ጥራይ ዝረኣይዋ ቋንቋ እቲ ህዝቢ ጽቡቕ ገይሮም ዘይፈልጡ ናተይ ትዕዝብቲ ሓይሽን ትብል ክልተ ወርሒ እኳ 60 መዓልቲ እዩ ብሰዓታት ኣርቢሐ ዶ ክነግረካ ኢልዎ ሰሓቐ ኣነ እውን ምስኡ ንጉሰ
ንዓይ ምስ ጠመተ ዝኸፍኦ ኮይኑ ተረዳእኒ እቲ ጋሻ ገለ ንመለሳለሰ ዝኸውን ቃላት ኣይሰኣነን ምስቶም ኣብዚ ትነብሩ ክነጻጸር ከለኹ ኣነ ዝፈልጦ ይብለይን እዩ ዝበሃል ንዓኻትኩም እየ ክሓተኩም ዘለኒ ብዝቕብሎ ፀናሕኩውን ካብቲ ኣብዚ ዘሎ ሰብ ዝረኸብክዎን ባዕለይ ኣትየ ዝረኣኽዎን እዩ ናብራ እምቦ ከመይ ኣሎ ንጉሰ ድማ በሎ ናብራዳ ወርቂ በለ ንጉሰ ናብ ድሕሪት እናተለጠጠ እቲ ጋሻ ናባይ ጠመተ ኣነ እውን መመላእታ ኸውን ዝበልክዎ ናብራ ወርቂ ክኸውን ንጽበዮ ኣለና ኢለ ተዋዘኹ እዚ ወርቅስ ንኽንደይ ክኸውን ኢሉ ሰሓቐ ነዚ ዝወፅእ ዘሎ ወርቂ ኣይተኣምነሉ እንዲኻ በለ ንጉሰ ሕጂ ግና እናላገጸ እዩ ነይሩ ማዕድና ዳ ገለ ቁጠባዊ ሽግር ፈትሕዮም ንእሱራት ጥራዮም ክፈትሑልካ ዘይክእሉ ዝብል ቦምባ ዘረባ ድማ ደርበየ እሱራዳ ብምኽንያት ኮይም ተኣሲሮም ኢሉ ተኸላኸለ ንጉሰ ናይ ፖለቲካ እሱራት ማለት እየ ባድሰረቐን ዝቐተለንሲ ፍርዱ ጽበቐሉ ነቲ ሕብረተሰብ ሓደገኛ እዩ ዝበልከየ ገበነኛ ኣብ ማሒር ክተእትዎ ግብእ እዩ ስለምንታይ ድዩ መንግስቲ ዝበሃል ዝህልወካ ካብ ዓመፅ ክከላኸለልካ ኢልካ እኳ ንመንግስቲ እናኸፈልካ ተንብሮ በለ ጋሻና ናይ ፖለቲካ እሱራት ዝበሃል የብልና ብክሕደት ሃገር ዝተኣሰሩ ግን ኣለዉ መለሰ ንጉሰ ባዕልኻ እሰርካዮም ኢኻ ትመስል ንጉሰሲ ኢሉ ሰሓቐ እሞ ኢታሚድ ክስዓኸሙ ዲ በፂሑ በለኒ ዝምልሶ ጠፊእኒ ብሰሓቕ ጥራይ ሓለፍክዎ ነቲ ጉዳይ ስለ ዝበልጥ እምበር ኣነ ዳ ኣበይ ክእስሮ ዘረባ ሓደ ሰሚዕካይ ትፍረድ ዝብል ምስላና ረሲዕካ ዲኻ ኣብ ክንዲ ብክሕደት ሃገር ተኣሲሮም ብክሕደት ሃገር ተኸሲሶም ምባል ግቡእ ምኾነ እቲ ዝኸስስ መንግስቲ እንተኾይኑ ናብ ሕጊ ኸቕርቦም ኣለዎ ምስ በለ ኣነ ብዘይተረዳእኒ ምኽንያት ንጉሰ ካዕካዕ ኢሉ ሰሓቐ መንግስቲ ከኸስም ደለኻ ናብ መን ኢኻ ክኸሶም ኢሉ
ኢሉ ተገረመ ንጉሰ። ኣነንቲ ጋሻን ድማ ብንጉሰ ተገረምና። መንግስትን ንሳቶምን ትሕቲ ሕጊ ምዃኖም ማይትፈልጥ እንዲኻ? ካብ ምግራሙ ከይዝሓለ ሓተቶ ከመይ ማለት እዩ? መንግስቲ እሲ ጠበቓ ገይሩ ፈቐዱ ቤት ፍርዱ ምስኣቶም ጎሰስ ክብል ኢሉ ድማ ኣሽከዓለለ ንጉሰ። እቲ ጋሻ ነጊዜኡ ዝብሎ ጠፊእዎ ናብ ቀባሕባሕ በለ። ሓገዘይ ይጽበ ዘሎ ኮይኑ ተሰማዓኒ። በቲ ሓደ ሸነኽ ድማ ከመይ ጌርካ ምስ ከምዚ ዓይነታት ተሓሳስባ ዘለዎ ሰብ ትሳነ ዝብለኒ ዘሎ ኮይኑ ተረዳእኒ። ኣነ ከምኡ ዓይነት ሰብ ኣይኮንኩን ኢለ ከረድኦ ዘድለ ኮይኑ ተሰማዓንን። ንኸምኣቶም ዓይነት ሰባት ከረድእ ልክዕ ከምቲ ናተይ ዓይነት ሓላፍነት ከም ዘለዎ ዘከርኩ። ምናልባት ካብ ናተይ ዝሓሸ ዓቕሊ ከም ዘለዎ እውን ገመትኩ። ከእስሮም ዝኽእል መርትዖ እንተለዎ ናብ ቤት ፍርዲ የቕርቦም። ብመሰረት መርትዖን ሕጊታ ሃገርን ድማ ክስ ምስርተሎም። ንሳቶም ድማ ቅንዕንኦም ናይ ምግላጽ ዕድልን ጠበቓን ዋሃቦም ኢሉ ንንጉሰ ከረድኦ ፈተነ። ንጉሰ ብወገኑ ተገሪሙ ናብ ከባቢኡ ጠመተ። መንግስቲ ባዕሉ ረኺቦም ከሎሲ ናብ ቤት ፍርዲ ክወስዶም። መንግስቲ ምስ ውልቀ ሰባት ኣብ ቤት ፍርዲ ወሪዶ ካትዕ ኣይኮነን ዝብል ውሳነ ድማ ኣቕረበ። መንግስቲ ኣብ ውልቀ ሰባት ወሪዱ እናኣሰረሲ ብሕጋዊ መገዲ ክገብሮ የብሉን ትብል ኣለኻ? ሕጂ ግና ዝያዳ ናባይ እናጠመተ ተዛረበቲ ፈላጢና። ንጉሰ ንመንግስቲ ከም ወናኒ ሕጊ እዩ ዝርዮ። ሕግን መንግስትን ፍልልይ ዘለዎም ኮይኖም ኣይስምዕዎን እዮም። ኣብዚ ሃገር ድማ ናፃ ዝኾነ ፍርዳዊ ኣካል ርኢና ስለ ዘይንፈልጥሲ ተተደናገረ ኣይተሓዘን እዩ። መንግስቲ ንውልቀ ሰባት ክግደሰሎም ከም ዘይብሉ ገይሩ ክዛረብ ከሎ ነዛ ገዛ ርእሱን ውርደት የቃልዓ ከም ዘሎ ግን ኣይርድኦን እዩ ኢለ ቋረፅኩ። ካልእ ክብሎ ዝደለኹ ጸርፍታት ነይርኒ። እንተኾነ ንንጉሰ እታ ትግብኦ ውርደተኛ እኳ ክብሎ ይመረጽኩን። ከም በዓል ንጉሰ ዝመሰሉ ሰባት ካባይ ንላዕሊ ናይ ምጽራፍ ክእለት ከም ዘለዎም ስለ ዝፈልጥ ምስኣቶም ናይ ጸርፊ ውድድር ኣይዋፅአንን እዩ። እቲ ስምዒትና ከመይ ይንህር ከም ዘሎ ተረዲእና ሰለስቴና ብዛዕባ ካልእ ክንዛረብ ተባሃልና። ዘረባና ናብቲ ዘይንደልዮ ርእስቲ ከይከይድ እናሰጋእና ምዕላል ኣይጠዓመናን። ስለዚ ድማ ቀልጢፍና ደኣ ተፈላለና።